مستيات بيتنا. سلامن تعنان نمني لكم أب مكتال مدبات مستيات بيتنا تركو كرات هاتلتنا كما يتوعلو ما صلت خمت كل جزيان نجبرو نعهم يمهرن إذا ناقع نملو مدبات نلمون ندبي زلالي دبي كاب مكفاف عسى نابور كويت كتمة زبلار استحزالكم متزلخو أدالي زقرب لكم مساهم تسنح تسفاي مع شو كاب شو دني كم كل جزيه كسب مودا ها مدبنا مكتالكم نعدمكم نام مدبنا خبلكم سنة مكتال دبي كرمي 5 عامات تابيلو حنت تفلت نزين برا نيشتو أب مدر براز تلكونت كتمة ينيرة أتجزيتون هزبا أب مكفاف عسان مقاس أجمالن زنابر زنبريو أبز حسر عامات نبز حجبتي حطو زلا كاب سهرة ناب وركاويت كتمة كاب إلكتريك مبرات زين بره هنساتات ناب زبلج لجن سمايت كسن هنساتات كل هزبا عالم كبس حز حرفان ما أكل سحبات نقد عالم كتساجر أزيوز دنقيو كبرتها ثلثنا قدمي ناب عدن أتزرزر معبالة دبي مسكرنا حسر زبالة أقامتان محدران دبي كنرينا كتالكم قصلو دبي حنت خاتن نهاجر حبرات إمارات عرب زقومة شوعات ستيتس كم كتمة وكم كلل كنجلس أن النخل حنتيا إذن شوعات ستيتس نايز هاجر إذن السعبين أبو ظبي دبي أجمان فجيرة شارجة راس الخيمة ألاين زبحلا كوينن ولا كونن أتن أم حضرتن حقنا نابران انتلون بفدرالو منغستي حد بريزيدنتي مرحة كابزياتن أبراوي تابس فحاتها زعابيتن رئيس كتما ناي حبرات إمارات عرب كتكون انكلا اتزبز حابتي تساقاتات نايز حقرون أبزا كتما يتدوكين زركب دبي كا اتا كابزن شوعات ستيتس ناي حبرات إمارات عرب اتا أزياء زمناويتن زدن هنصاتات زلوا ما أكل سحبت نقد عالم كوينا اتا زبز حزبز مطايا أب كلتشن 24 استجرز أبصاب أبزا كتما أستاد 3.8 مليون حزبي زمت أخوينو لعلتيس عميتاويت كابجاتهم وسألتنياتات ويدك خالة هاجر بسرح زمزيوم أبزا كتما زمت بزحي درجة كند بزحي حزبي ارتراخ بحاليكال بفلا يبقى لي خوابيتات كما ديراز بحالكوابي ببزحي دك خالة هاجر مبزحتهم كاب هندي بنغلاديش باكستان كما ون هاجرات أفريقيا زمتو زمت الكواب كوينو بزعق حزب زفلتيو أبز خوابي دارجة زبز حما حبراو تكالاتن حزباوي ناي نقد تكالاتن 24 ساعات تسرح كل جزء بيزي زخنة خوابيو معبالة دبي كاب شحن شعت 266 كاب مريتا بسترخونا داد زيتي مالت أويل يجمر مبزحة نابت خوابي مالت ماكلاي مبرا زركب هاجرات عرب اتزلون هابتي أب أويل زمر كسكوينو أب شحن شعت 207 أما حدار دبي زنبر الشيخ راشد المكتوم جن زتفلي حسابي نيروه نسخة أب أويل وكان زيت ترايز مركز حبتي لو طهن تعلنا يكلني قطعلنا توني يبولون زبلي نيرو بز مسرت كاب نداد زيت بزرخو بأتاونا تتقومو زهنصو عبيت بروجكتات هنصت تحت أرصي كم ودبات سرقياتات مهنات معرفة نفرتي متكال إندستريتات نقدي توريزم نخلو مچو غيرو مسرتات حزو أب مفس انتخاب صحاقن أب موداتا شنشات 9 زي ترف بحراو تفطرو بموت قبز عالم تفليه كم زفلت أب مبزحتنا هاجرات عرب نقسنت كاب حنت سدرابيت نات ورارس سلزخيد أما حلار دوايون كاب موداتا شنشات 9 كساب كلتشن شديشتن كاب سدرابيت زي نبره إذون صبوق زخون لوطي أمزجيبي وحليفو نما عبالة دبي بزدن نهاري نقدمت زون شفقن إذن حجم حدار دبي زولو زون كابزا سدرابيت مخاني محمد بن راشد المكتومي حيلن عقمن حدثب نحنت هاجر معركة ني كم صغيرة إذا سبزي حدا بالنتيو أب كلتشن 14 مس بي بي سي نيوز أب زقبرو على متيو كم زسعبه لي يجمر إذا تريز الله جزاوتي نايا بحقوي جزاوتي نيرو سدرانا أبزي بزينا إلكتريكسيتي مبرهات يوم عبيهم إلو يجمر بتجازتني خا كم زيلي حطو رأن تثبيتن كنير كادو دبي كم زحجي نرياز لنا سماي تكس هنصات زلوات كون يتم حضرك من السكول خا عدل زجبركو نيشت من سين كلخو مسابوي ناب أوروبا زوج كليو كله تهنصات تحت أرضي زرقيات مسرع خو دبي كم زهنكير على نازبل رأي يونيرني
ኣብቲ ግዜቲ ምዑሩይ ዝኾነ ናይ ሃይዌይ ፅርግያታት እውን ኣይነበረናን ይብል ከምኡውን ምስ 60 ሚኒትስ ወይ ከዓ 60 ደቂቕ ዝተባህለት ማዕከን ዜና ኣብ ዝገብሮ ቃለመጠይቕ ከም ዝስዕብ ኢሉ ነይሩ ጋዜጠኛ እንታይ ክትገብር ኢኻ ትደሊ እዚ ቦታ እዚ ከመይ ክትሃንጾ ከመይ ክኸውን ትደሊ ኢሎ ይሓቶ ተመሓዳሪ ማለት መሐመድ ቢን ራሽድ አልመክቱም ክምልስ እንከሎ ከዓ ዱባይ ቁፅሪ ሓደ ክንገብራ እየ ዝደሊ ካብ ዞባና ጥራይ ዘይኮነ ካብ ዓለም ቁፅሪ ሓደ ክንገብራ ይብል እቲ ጋዜጠኛ ወሲኹ ከዓ እንታይ ማለት እዩ ቁፅሪ ሓደ ካብ ዓለም ኢሉ ይሓትት ኣመሓዳሪ ዱባይ ወሲኹ ከዓ ብኩሉ ቁፅሪ ሓደ ኣብ ኩሉ መዳይ ህዝበይ ዝበለፀ ስርዓተ ትምህርቲ ዝበለፀ ክንክን ጥዕና ዝበለፀ መነባብሮ ዝበለፀ ስፍራ እዛ ከተማ እውን ብኩሉ ዝበለፀት ክንገብራ ኢና እንደሊ ይብል ብልክዕ ኣብዚ ሕጂ እዋን ክትሪኦን ከለኻ ዱባይ ካብ ዓለም ምስ 10 ቀዳሞት ኣብ ቅድሚት ዝስርዑ ኣደነቕቲ ነገራት ዝርከባ እያ ካብኣቶም ንምጥቃስ ቦርጅ ካሊፋ ካብ ዓለም ዝነውሐ ሰማይ ጠቀስ ታወር ወይ ከዓ ህንፃ እዩ እዚ ህንፃ ኣስታት 828 ቁመት ዘለዎ ኮይኑ ንኽዛዘም 6 ዓመታት ዝወሰደን 1.5 ቢልዮን ዶላር ወፃኢታት ዝተገብረሉን ኣደናቂ ህንፃ እዩ ፓልም ጀሚራ 5 ኪሎ ሜትር ናብ ባሕሪ ተዘርጊሓ ትርከብ ሰብ ዝሰርሖ ደሴት እዩ እዛ ደሴት ክትህነፅ ኣስታት 5 ክሳብ 6 ዓመታት ዝወሰደት ኮይና ኣስታት 12 ቢልዮን ዶላር ወፃኢታት ከም ዝተገብረላ እውን ይዝረብ ፓልም ጀሚራ እስማ ከም ዘመልክቶ ከም ገረብ ስየ ቅርፂ ዘለዋ ኮይና ኣብዛ ደሴት ካብ ዝተፈላለዩ ኩናት ዓለም ዝመፁ ሃብታማት ሰብ ፀጋ ዝገዝዎም በርገዛውትን እቲ ቀንዲ መስሕብ በፃሕቲ ዝኾነ መዘናግዒ ህዝባዊ ትካላትን ዘለዋ ንኽትበፅሓ ኣዝያ ተብህግያ ቦርጅ አልዓረብ ኣብ ማእከል ባሕሪ ሰብ ዝሰርሖ ደሴት ዝተሃንፀ ፍሉይ ቅርፅን 321 ሜትር ቁመት ዘለዎ ዝነውሐ ሆቴል ካብ ዓለም እዩ አልመክቱም ኢንተርናሽናል መዕርፎ ነፈርቲ ዱባይ መስሕብ በፃሕቲ ተምሳጥ እናሕደረት ብብዝሒ በፃሕቲ ክበፅሕዋ ምትጀመሩ ነቲ ዝነበራ መዕርፎ ነፈርቲ እውን እናስፋሓቶን ተወሳኺት ክትሃንፅን እያ ጀሚራ አልመክቱም መዕርፎ ነፈርቲ ንኽነፅ ተገለ ዘይብሉ ኣስታት 82 ቢልዮን ዶላር ዝወድእ ኮይኑ ካብ ዓለም ብብዝሒ ጋያሾው ዝእንግድ ኣብ 4ይ ደረጃ ተሰሪዑ ይርከብ ዓመታዊ ከዓ ልዕሊ 9 ሚልዮን በፃሕቲ የእንግድ መንገዲ ኣየር ፍላይ ኤሚሬትስ ዋላ እኳ ደረጃታት ዝበዝሑ መንገዲ ኣየር ዓለም ካብ ግዜ ናብ ግዜ ዝቀያየር እንተኾነ መብዛሕትኡ ግዜ ግን ምስ ብሉፃት 5 ይስራዕ ዱባይ ፍሬም እዚ ህንፃ ዝውን ኣብ 2018 ዝተሃንፀ ሓደ ካብ ኣዝዮም ዘደንቑ ህንፃ እዩ ጀበል ዓሊ ጃፍሳ ተባሂሉ እውን ይፅዋዕ እዩ ካብ ዓለም እቲ ዝዓበየ ናይ ኢኮኖሚ ስሕበት ነፃ ናይ ንግዲ ዞባ ወደብ እዩ ታሪክ ናይ ዝወደብ ከም ዘመልክቶ ኣብ 1985 ስርሑ ጅምር እንከሎ ኣስታት 19 ካምፓኒታት ጥራይ ዝነበሮ ኣብዚ ሕጂ እዋን ግን ልዕሊ 7,000 ካምፓኒታት ከም ዘለዎን ኣብ ዕብየት ቁጠባ ዱባይ ዓባ ኣበርክቶ ዘለዎን እዩ እዚ ማለት ከዓ ልዕሊ 20 ሚታዊት ናይ ዱባይ ኣታዊ GDP ካብ ዝወደብ ይርከብ ካልእ ዱባይ ዘለዋ ፀጥታን ውሕስነትን ሓደ ካብ ተባህጊት ዝገብራ እዩ ደርጋ ካብ ገበን ነፃ ክትበሃል ይከኣል 9 ሚታዊት ካብ ዝተፈላለዩ ሃገራት ዝመፁ ደቂ ካልእ ዜጋ ዘመጡላ እኳ ዋላ ትኹን እምበር ኩሉ ሰብ ኣብ ዝሰርሖ ዝተፀምደ እዩ ምምሕዳራዊ ብቕዓትን ንግድን ወፍርን ክፉት ዕድላት ኣሳልጦ ኣብ ዝኾነ ቤት ፅሕፈታትን ማሕበራዊ ትካላትን ዜሮ ተፀዋርነት ኮራፕሽን ወይ ከዓ ብልሽውና ፀጥታ ኩሉ ዝድነቕን ዝምስገንን እዩ ብዝተኸተልዎ ዝድነቕ ምሕደራን ስትራቴጂን ንብልሒ ኢንጂነራት መሃንድሳት ምሁራት ክኢላታት ዓለም ከምኡውን ንጉልበት ካብ ዝተፈላለዩ ሃገራት ዝመፁ ሰራሕተኛታት ብዝግባእ ተጠቂሞም ልዮም ዱባይ ካብ ሙሉእ ዓለም ዝመፁ ነጋዶ ወፍሪ ዝካየድሉን ንባህሎምን ኣነባብሮኦምን ዝገልፅ መሸጣ ዕዳጋታት ዝካየድሉ ብኣተሃንፁ ፍልይ ዝበለ ግሎባል ቪሌጅ ዝበሃል ምዕሩግ ከባቢ ኣለዋ እዚ ከባቢ ብግሎባል ቪሌጅ ወይ ከዓ ካልቸራል ወይ ከዓ ባህላዊ ተባሂሉ ዝፍለጥ እዩ ነብሲ ወከፍ ሃገራት ወይ ክፋል ዞባ ክፍለ ዓለም ኣስማት ሃገሮም ዝተፃሓፎ ነቑጣታት መሸጣ ዕዳጋታት ዘለዎ ኮይኑ ንባህልኻን መነባብሮኻን ዝመስል ዘድልየካ መሪፅካ ትገዛእሉ ከባቢ እዩ ግሎባል ቪሌጅ ዝተፈላለየ መዘናግዒታት ቤት ምግቢ መሸጣ ዝተፈላለዩ ካብ ሙሉእ ዓለም ዝመፁ ፍርያት ፌስቲቫላት ናይ ዝተፈላለዩ ሃገራት ካርኒቫል ዝካየደላ ብጣዕሚ ፅዑቕ ብዝሒ ዘለዎ ህዝቢ ዝበፅሓን ክትዛወረላ ተምሳጥ ትፈጥርን እያ ዱባይ ሞል
كاب عالم فليز بلن ببزح بصحاتي بمنقاد بعبيتون اب قدميت زسرع دبي مول ناي شوبين وي كان عداغا مولي بعبيتون اسرارحون تدركونيلو زلو كوابون طا برج خليفه طا مايات معرب كوابي بمخانو ابز خاب تزاورن تزناغعن فلي دستا زفتريو دبي مول عمتاوي لعلميتن 5 مليون صبات زبصحو خينو نفس وكف سب بوحدو دارغا $100 كخفل يخل مخنياتو برج خليفه كتديب وكا ابلع عليك فال ناي برج خليفه هون كان دبي كتعزبه باستات $30 كفيل كايخا تديب بتوس هون كال اتقابي كتحنشش وكا ناي مزناغعي وصايتات تكبر بوحدو $100 يدلي كمالتيو እዚ ማለት ከዓ 105 ሚሊዮን በጻሕቲ ኣብ ዓመት ዝበጽሑ እንትኾይኖም ነዚ $100 ክነርብሖ ከለና ኣስታት $10.5 ቢልዮን ዓመታዊ ኣታዊ ይርከብ ማለት እዩ እዚ ኣዝዩ ብዙሕ ገንዘብ እዩ እዚ ማለት ከዓ ካብ ሓደ ከባቢ ወይ ከዓ ዱባይ ሞልን ከባቢውን ካብ በጻሕቲ ብዝርከብ ኣታዊ ማለት እዩ እዚ ከነና ጽሮህን ከለና ንቡርጅ ካሊፋ ይካታ ዝነውሐት ህንጻ ካብ ዓለም ንምህነጺ $1.5 ቢልዮን ወጻኢ ተገይሩሉ ስለዚህ ካብ ዱባይ ሞል ቡርጅ ካሊፋን ወይ ካብ ከባቢ ካብ በጻሕቲ ዓመታዊ ብዝርከብ ኣታዊ ኣብ ዓመት 10 ክንዲ ቡርጅ ካሊፋ ምህናጽ ይካኣል ማለት እዩ ካልእ ንበጻሕቲ ብፍላይ ንህፃናት ኣዝዩ ተምሳጥ ዝፈጥር ዱባይ ሚራክል ጋርደን ዝበሃል ብዝተፈላለዩ ዕምባታት ዝገየፀ ካብ ዓለም ዝዓበየ ጀርዲን ዕምባባታት እዩ ናብዚ ቦታ እዚ ክትኣትውን ኣስታት 30 ወይ ከዓ ልዕሊ $30 ከፊልካ ስለዝእቶ ብብዝሒ በጻሕቲ እውን ስለዝእንግድ ዱባይ ካብዚ ጋርደን እዚ ወይ ካብ ጀርዲን ዕምባባታት እውን ዘይተኣደነ ኣታዊያ ትረክብ ብሓፈሻ ንምጥቕላል ኣብ ዱባይ ዘለዉ ካብ ዓለም ቀዳማይ ተባሂሎም ዝጥቀሱ ብዙሓት ኣደነቕቲ ፕሮጀክትታት ዘለዋን ኣብ መስርሕ ህንፀት ዝርከቡን ጣቂስናን ዘርዚርናን እውን ክንውድኦም ግዜ ሓፅረና እዩ ኣብ መስርሕ ህንፀት ዝርከብ ክሪክ ታወር እውን ብቁመቱ ንቡርጅ ካሊፋ ዝሓልፎ ልዕሊ 1200 ሜትሮ ወይ ልዕሊ 1.2 ኪሎሜትር ቁመት ዘለዎ ሰማይ ጠቀስ ህንፃ ገይሮም ዝሃንፅዎ ዘለዉ እዩ ህዝቢ ዱባይ ካብ በጻሕቲ ወይ ከዓ ቱሪስት ብዝረኽቦ ኣታዊ ጥራይ ከይሰርሐ ክናበር ዝኽእል ህዝቢ እዩ እዚ ከዓ ዘደንቕ ምሕደራ ዱባይ ነቶም ዘይተኣደነ ኣታዊ ዝገብርሉ በጻሕቲ ብውሕስነት ጸጥታ ምቹእ ሃዋህው ስሉጥ መጓዓዝያ ከም ዓቕምኻ ማለት ኣዝዩ ዝሓሰረ ማእከላይ ኣዝዩ ዝኸበረ ዝሽየጠሉ ኩሉ ዝርከበሉ ዕዳጋታት ከባቢታት ናይ ሾፒን ሞላት መዘናግዒታት ብዘደንቕ እዮም ሰሪሖሞ ብፍላይ ጸጥታ ብጣዕሚ ዝናድ እዩ ኣብ መስርሕ ዝርከቡ ኣደነቕቲ ሜጋ ፕሮጀክት ምስ ተዛዘሙ ንሪኦም እምበር ኣዲምካ ክዛረበሎም ንምእማኖም እውን ዘሸግር እዩ ክቡራት ተኸታተልትና ናይ ሎም መደብና ዝተኸታተልኩም እዩ ነይሩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰናይ ንመነልኩም ሰላም መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخ يقنا مسلي فتحي